ሰላም ሰላም ክቡራት ሰማዕቲ ናይዚ መደብ ዝተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። ብምቕጻል ናይ ሎሚ ኣርእስትና ከሓዲ መን እዩ? ረሲእ መን እዩ? ሓጥእ መን እዩ? ጻድቕ መን እዩ? ነዚኦም ኩሎም ዝዕዘብ እግዚኣብሔር ከ መን እዩ? ኣብዚ ትምህርቲ እዚ ዕላማ ትምህርትና ቀዳማይ መንነት ናይቲ ከሓዲ፣ ናይቲ ረሲእ፣ ናይቲ ሓጥእ፣ ናይቲ ጻድቕ ምስ እግዚኣብሔር ኣነጻጺርና ንምፍላጥ እዩ። እቲ ካልኣይ ግን እንታይነት ናይቲ ከሓዲ፣ ናይቲ ረሲእ፣ ናይቲ ሓጥእ፣ ናይቲ ጻድቕ ምስ እግዚኣብሔር ኣነጻጺርና ኸዓ ንምፍላጥ እዩ። እቲ ሓደ ቀዳማይ መንነት እዩ፣ እቲ ካልኣይ እንታይነት እዩ። ትሕዝቶ ናይ ትምህርትና እምበኣር ከሓዲ ዝበሃል ከም ዘየለ፣ እቲ ከሓዲ ንሱ እቲ ረሲእ፣ ንሱ እቲ ሓጥእ ምዃኑ ብመለክዒ ቃል ኣምላኽ ንምርኣይ እዩ። ረሲእ ንሱ እቲ ንጻድቕ ዝጻረር፣ ጸረ ሓቂ፣ ጸረ ጽድቂ ሰብ እዩ። ረሲእ እምበር ከሓዲ የለን። እቲ ከሓዲ ንሱ ፈሊጡ ዝኸሓደ እምበር ስለ ዘይተረድኦ ወይ ስለ ሕልንኡ ዘይወቕሶ ከም ዘይኮነ ንምፍላጥ እዩ። እግዚኣብሔር ተመስገነ ይኹን። እምበኣር ክንጽሊ ኢና፣ እግዚኣብሔር ክዛረበና እሞ ጎይታ ምሳና ክኸውን፣ እቶም ትሰምዑ ድማ ሰሚዕኩም ክትባረኹ፣ ክትልወጡ፣ ክትንስሑ ዓላማ ነዚ እሞ ንጸሊ። እግዚኣብሔር ኣቦና ነመስግነካ። ክብሪ ኩሉ ብሽም የሱስ ክርስቶስ ንዓኻ ይኹን። ጀሚርና ስጋዕ ንውድእ ምሳና ኹን። ንቅዱስ ቃልካ ብመብራህትኻ ክንሪኦ እሞ በቲ ዘብራህካልና ብርሃን ድማ ንኻልኦት ብርሃን ክንህብ፣ ሎሚ ኣብ ቅዱስ ቃልካ ተኣምራት ክርኢ ኣዒንትና ክትከፍተልና ንጽሊ። ሰምዕ ዘበለ ብምሉእ እግዚኣብሔር ኣቦ፣ ምሁር ይኹን ዘይምሁር፣ ዓብዪ ይኹን ንእሽቶ፣ ሃይማኖታዊ ይኹን ዘይሃይማኖታዊ፣ ነዚ ቃል ዝሰሚዑ እግዚኣብሔር ኣምላኽ ከምኡ እባ እዩ ኢሉ ናባኻ ክምለስ ብርሃንካ ክበርሃሉ ንጽሊ። ጀሚርና ስጋዕ ንውድእ ምሳና ስለ ትኸውን ተመስገን። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ብየሱስ ክርስቶስ ስም ኣሜን። ኣብ መጽሓፍ ቅዱስ ክንሪኦ ከለና ረሲእ፣ ሓጥእ፣ ጻድቕ እምበር ከሓዲ ዝበሃል የለን ኣብ መጽሓፍ ቅዱስ፣ ፈሊጡ ዝኽሕድ እንተዘይኮይኑ። ኣብ ኤርምያስ ምዕራፍ 5 ክሒዶምኒ እዩ ዝብል እግዚኣብሔር። ስለዚ መን እዩ እቲ ረሲእ? ጽቡቅ ጌርና ክንርኢ ኢና። ሎሚ ተማሂረ ዝብሉ ወላ ዘይተማሃሩ እውን ክኾኑ ይኽእሉ። ንኣምላኽ ዝኽሕዱ ብዙሓት እዮም። እቶም ዝኽሕዱ ረሲኣን ስለ ዝኾኑ እዮም እምበር ክሒዶም እቲ ምኽሓዶም ሓቂ ስለ ዝኾነ ኣይኮነን። ዓመፀኛ ዝበዝሓሉ ዘመን እዩ። ተማሂረ ዝብል ኩሉ ሓሳዊ፣ ኩሉ ረሲእ። ረሲእ ማለት እንታይ ማለት እዩ? ካብ ግእዝ ዝመፀ ቋንቋ እዩ እሞ ንኣምላኽ ፈሊጡ ዝርስዕ ወይ ነቲ ሓቂ እናተገልጸሉሲ ከም ዘይተገልጸሉ ክመስል ዝፍትን ወይ ድማ ነቲ ሓቅስ ብዓመፃ ዝጸቅጥ፣ እናፈለጠስ ከም ዘይወፅእ ክገብር ዝጋደል፣ ብብዙሕ ጻዕሪ፣ ብቤት ትምህርቲ ቢሉ፣ ብሓይሊ ገይሩ፣ ብዝተፈላለየ ኣብ ቤት ትምህርቲ ብሓሶት ትምህርቲ፣ ብሓሶት ፍልስፍና፣ እቲ ሓይሊ ዘለዎ ቅልጽም ኣለኒ፣ መሳርያ ኣለኒ ዝብል ድማ ብምንብርካኽ፣ ካብኡ ተረፈ ሕልንኡ ስለ ዘይወቕሶ ኣይኮነን። ካርል ማርክስ ዝበሃሉ፣ ሌኒን ዝበሃሉ፣ ካልኦት ካልኦት ኩሎም፣ ዳርዊን፣ ካልኦት ኩሎም እዚኦም ሓሰውቲ ናይ ሓሰውቲ ምዃኖም ብቓል ኣምላኽ ከርእየኩም ክፍትን እዩ። ሕራይ። ስለዚ ኣብ ኤርምያስ ፈሊጦም ዝኸሓዱ ከም ዘለዉ ክዛረብ ከሎ እንታይ ኢሉ? ኤርምያስ ምዕራፍ 5 ከም ዝብል ቃል ኤርምያስ ተዛሪቡ ኣሎ። ምዕራፍ 5 ትንቢት ኤርምያስ ከምዚ ዝብል ቃል ነንብብ። ካብ ቁጽሪ 10፣ ቤት እስራኤልን ቤት ይሁዳን ጠሊሞምኒ እዮም እሞ ኣብ ቀጽርታት ደይብኩም ኣፍርሱ፣ ግናኸ ብጥራስ ኣይተጥፍእዋ፣ ጨናፍራ ናይ እግዚኣብሔር ኣይኮነን እሞ ኣርሕቕዎም ይብል እግዚኣብሔር። እዚኣቶም ከዓ እግዚኣብሔር የሎን፣ ክፉእ ኣይከወርደናን እዩ፣ ሰይፍን ጥሜትን ኣይክንርእን ኢና። ነቢያት ንፋስ ክኾኑ እዮም፣ ብኣታቶም ዝዛረብ ከዓ የልቦን ይብሉ። ከምኡ ንርእሶም ይኹን እናበሉ ነቶም ነቢያት ዝንበይዎ ኢሎም ንእግዚኣብሔር ክሓዱ። እግዚኣብሔር የለን፣ እግዚኣብሔር የለን። ረሲእ ዝበዝሓሉ፣ ተማሂረ ዝብል ሓሳዊ መታለሊ ዝበዝሓሉ ዘመን ኢና ዘለና። ስለዚ ክሓዲ የለን ረሲእ ደኣ እምበር ንዝብል ቃል ካብ ሮሜ ምዕራፍ 1 ቁፅሪ 18 ከንብበልኩም እየ እሞ ኣብኡ እቲ ቃል እግዚኣብሔር ብትኽክል ኣስተውዕልዎ። ተጠንቂቁም ስምዑኒ። ኣስተውዕል። ኣታ ምሁር እየ ትብል ዋላ 10 ግዜ ፍልጠት ይሃለኻ፣ ኣታ በዓል ስልጣን እየ ትብል፣ ኣታ ናይ ቻይና፣ ናይ ማኦ፣ ናይ ማርክስ፣ ናይ ሌኒን፣ ናይ ስታሊን ክትብል ትውዕል፣ ንዓኻ ዛረበካ ኣለኹ። ኣብ ሮሜ ምዕራፍ 1 ኣታ ተማሂረ ብዩኒቨርሲቲ ሓሊፈ ትብል ድማ ገለ ፍልጠት ቀሲመ ትብል ዝኾንካ ኹን። ሮሜ ምዕራፍ 1 ቁፅሪ 18 ቁጥዓ ኣምላኽ ኢሉ ካብ ሰማይ ኣብ ረሲእነትን ዓመፃ ዘበለ ኩሉን ነቲ ሓቂ ብዓመፃ ኣብ ዝኸድንዎ ሰባት ይግለጽ እዩ። ክልተ እዮም ኣብዚ ዘለዉ። ቁጥዓ ኣምላኽ እንታይ ማለት እዩ? ቅድሚ ሕጂ ገሊፀ ኣለኹ። ቁጥዓ ኣምላኽ ማለት እግዚኣብሔር ፈንዩ ክሓድገካ ከሎ እዩ። ብዙሕ ዓይነት ቁጥዓ ኣምላኽ እዩ ዘሎ። ምንቅጥቃጥ ምድሪ እንተኮይኑ ቁጥዓ ኣምላኽ ዝብል ሰብ ኣሎ። ኣንበጣ እንተመፂኡ ቁጥዓ ኣምላኽ ዝብል ሰብ ኣሎ። ውሕጅ ኣጥለቕሊቑ ከተማታት እንተ ደኣ ደራሚሱ ቁጥዓ ኣምላኽ፣ ሃሪካን ብርቱዕ ንፋሳት መፂኡ እንተገላቢጡ ቁጥዓ ኣምላኽ፣ ወይ ድማ ውግእ እንተመፂኡ ቁጥዓ ኣምላኽ። እዚ ቁጥዓ ኣምላኽ ክኸውን ይኽእል እዩ። ኣብዚ ናይ ሮሜ መልእኽቲ ጳውሎስ ተዛሪብዎ ዘሎ ግን እግዚኣብሔር ፈንዩ ክሓድገካ ከሎ እዩ። ክትሕሱ ከለኻ፣ ክትዕምፅ ከለኻ። ስለምንታይ? እግዚኣብሔር ብብዙሕ መንገዲ ብዛዕባ ርእሱ፣ ብዛዕባ ህልውኑ ብብዙሕ መንገዲ ንሰብ እናገለጸሉ ሃሰስ ኢሉ እንተረኸቦ ብብዙሕ መንገዲ ብኩሉ ኣኽቢብዎ ከሎ ነዚ ጠሊሙ ነዚ ክሒዱ ዝኸይድ ዘበለ ሰብ እግዚኣብሔር ቁጥዑ የውርድ። ብዘይገድስ ምሁር ዲኻ? ከም ኤውሮጳ ዝሰልጠነለ ድዩ? ከም ኣሜሪካ ነውሪ ወዲ ነውሪ ዝቕበል፣ ሰብኣይ ኣብ ሰብኣይ፣ ሰበይቲ ኣብ ሰበይቲ ተራእዩን ተሰሚዑን ዘይፈልጥ ነውራም ፉን ፉን ነቲ ርኡይ ሓቂ ክትክሕድ ዘይባህርያዊ፣ ዘይሓቂ፣ ዘይ ናይ ኣእምሮ ዝኾነ ሰብ ክፈርዶ ዝኽእል ነውራም ሓሳዊ መታለሊ። እግዚኣብሔር ንዓኻ ኣቑርልካ ኣሎ። እንታይ? ቁጥዓ። ቁጥዓ ኣምላኽ ክልተ እዩ። ሕጂ ዝግለጽ ቁጥዓ ኣምላኽ ፈንዩ ንጥፍኣትካን ንትምኒትካን ሓሊፉ ክበካ ከሎ እዩ። ናይዚ ኩሉ ዝገበርካዮ ኣብዚ ውፅኢት ድማ ናይ ዘለኣለም ቁጥዓ ዝበሃል ኣሎ። ካብ ገጽ እግዚኣብሔር ርሒቕካ ክልተ ቁጥዓ። ስለዚ ቁጥዓ ኣምላኽ ኣብ ምድሪ ኣሜሪካ፣ ኣብ ምድሪ ኤውሮጳ፣ ኣብ ምድሪ ኣፍሪቃ፣ ኣብ ምድሪ ቻይና፣ ኣብ ምድሪ ኣውስትራልያ፣ ኣብ ምድሪ ኤሽያ ኣሎ። ንስኻ እውን ኣብኡ ትህሉ ትኸውን። ንስኻ እውን ኣብኡ ትህሉ ትኾን። ቁጥዓ ኣምላኽ ካብ ሰማይ ኣብ ረሲእነትን ዓመፃ ዘበለ ኩሉን፣ ረሲእነትን ዓመፃ ዘበለ ኩሉን። ረሲእ ማለት እናፈለጠ እናተረድኦ ንሕልንኡ ዓሚፁ ንእምርኡ ክሒዱ፣ ብደገ ዝመፁ ሓቂ ድማ፣ ጓፂፁ ዝነብር ንሱ ረሲእ ይበሃል። ንሓቂ ብዓመፃ ረሲእነትን ዓመፃ ዘበለ ኩሉን። እቲ ዓመፃ ዘበለ ሕጂ ክገልፃ ከሎ እንታይ ኢሉ? ነቲ ሓቂ ብዓመፃ ኣብ ዝኸድንዎ፣ ኣብ ዝኸድንዎ ትብል ቃል ኣብ ዝፀቕጥዎ፣ ከይወፅእሲ ይፀቕጥዎ። ስለዚ ንክርስቲያን እንተትፃረርካ ዘገርም ኣይኮነን። ነቲ ሓቂ ክገልፀልካ ከሎ ንወንጌል ትፃረር ብኡ ምኽንያት ኢኻ። ንሕልናኻ ዘበራብር ሓቂ፣ ሓጢኣትካ ዘርኢ ነገር ምስ ተነግረካ ክትዓብሶ ወይ ክትዋግኦ ዝገብረካ ረሲእነትካ እዩ። ረሲእነትኪ። እንታይ ይብል ኣሎ ሕጂ? እቲ ቁጥዓ ስለምንታይ ኣምፂኻዮ እንተኢልናዮ፣ ኣምላኽ ገሊጹሎም እዩ እሞ። ኣምላኽ ይገልጽ። እዛ ገሊጹሎም ትብል ብብዙሕ መንገዲ እዩ ዝገልጽ እግዚኣብሔር። ብእንግሊዝኛ ኣብ ክልተ ይኽፈል፣ ጀነራል ሬቨሌሽን፣ ስፔሻል ሬቨሌሽን ኢሎም ይኸፍልዎ። ሓፈሻዊ ምግላጽ፣ ተኣምራታዊ ምግላጽ ወይ ድማ ብሕታዊ ምግላጽ። ንብሕትኻ እግዚኣብሔር ክገልጸልካ ከሎ ጀነራል ሬቨሌሽን and special revelation። በቲ ሓፈሻዊ ምግላጽ ናይ ኣምላኽ ናብቲ ብሕታዊ ክትመጽእ ትኽእል ኢኻ እንተ ደኣ ደሊኻ። ካብኡ ተረፈ ዓመፃኻ እዩ ንኣምላኽ ክትክሕድ ዝገብረካ። ኣምላኽ የለን እንተበልካ ብብዙሕ መንገዲ ክትርታዕ ኢኻ። ዩ መታለሊ። ኣምላኽ ገሊጹሎም እዩ እሞ ኢሉ። እቲ ብዛዕባ ኣምላኽ፣ ኣምላኽ ገሊጹሎም እዩ። ሕጂ ኣምላኽ ይገልጸልካ፣ ብዛዕባ ኣምላኽ ከዓ ዝዛረብካ ኣሎ። ሕጂ እቲ ብዛዕባ ኣምላኽ ክዛረብ እየ። እቲ ኣምላኽ ባዕሉ ቀጥታ ዝገልጸልካ ከዓ ኣሎ ኣብ መጽሓፍ ቅዱስ። ብዙሓት በቲ ወንጌል ሰሚዖም ብርሃን ኣብ ውሽጦም መጺኦም መንነቶም ይፈልጡ፣ ሓጢኣተኛታት ምዃኖም ይፈልጡ። ወንጌል ብርሃን ኣለዎ። ቃል ኣምላኽ ህያው እዩ፣ ሓቅኻ እዩ። ናብ ውሽጥኻ መጺኡ ይረትዓካ ብመንፈስ ቅዱስ። ኣምላኽ ገሊጹሎም እዩ እሞ እቲ ብዛዕባ ኣምላኽ ዝፍለጥ ዘበለ ኣባታቶም ግሉጽ እዩ። ከመይ ገይሩ ግሉጽ ትብል ጳውሎስ? እንተ ደኣ ግሉጽ ኮይኑ ኸዓ ኢሉ፣ ሓደ መዓልቲ ፍርዲ ደው ምስ በሉ ዘመኻንይዎ ምእንቲ ክስእኑ ምኽንያት የብልካን። ስማዕ መንእሰይ፣ ስማዕ ዓቢ፣ ስማዕ ንእሽቶ፣ ስማዕ በዓል ስልጣን፣ ስማዕ ተራ ሰብ፣ ስማዕ ምሁር፣ ስማዕ ዘይምሁር፣ ስማዕ ተባዕታይ፣ ስማዕ ኣንስታይ፣ ስማዕ ሰብኣይ፣ ስማዕ ሰበይቲ፣ ብሽም የሱስ ክርስቶስ ስማዕ። ዘመኻንይዎ ምእንቲ ክስእኑስ እቲ ካብ ፍጥረት ዓለም ጀሚሩ ብግብሩ ዝፍለጥ። ስለዚ ብግብሩ ይፍለጥ። ካብ ምግላጽ ናብ ምፍላጥ መጺና። ክትፈልጠሉ ትኽእል መንገድስ ኣሎ። እወ፣ እንታይ ኢሉ? ብግብሩ ዝፍለጥ ግን ዘይረአ ባህሪኡ። ብባህሪኡ ኣይትሪኦን ኢኻ። ኣምላኽ መንፈስ እዩ፣ ኣይረአን እዩ። ዋላ ካብ ኣፈይ ዝወፅእ ዘሎ ቃልሲ ኣይረአን እዩ። እግዚኣብሔር ኣይረአ፣ ቃሉ ኣይረአ፣ መንፈስ ቅዱስ ኣይረአ። ካብቲ ዘይረአ ኣምላኽ ግን ዝረአ መፅዩ። ኣብዚ ዝረአ ናይ ኣምላኽ ፍጥረት ግን እንታይ ኣሎ? ናይ እግዚኣብሔር መንነት ኣብኡ ኣሎ። እግዚኣብሔር ሓያል ድዩ? እወ፣ ሓይሉ ኣብኡ ይረአ። ኣብቲ ፍጥረቱ ሓይሉ ኣሎ፣ ማዕለያ ዘይብሉ ሓይሊ። እግዚኣብሔር ክቡር ድዩ? እወ፣ ኣብቲ ፍጥረቱ ክብረት ኣሎ። እግዚኣብሔር ጥበበኛ በዓል ጥበብ ድዩ? እወ፣ ኣብቲ ፍጥረቱ ጥበብ ኣሎ። እግዚኣብሔር ኣስተውዓሊ ድዩ? እወ፣ ኣብቲ ፍጥረቱ ምስትውዓል ኣሎ። እግዚኣብሔር ሰናይ ድዩ? ሓላይ ድዩ? ኣብቲ ፍጥረቱ ሓልዮት ኣሎ። ሓልዩ ዶ ኣይኮነን ፀሓይ ንእንስሳ፣ ዝናብ ንሰብ፣ ንእንስሳ ሂቡ ዘሎ? ካበይ ደኣ መፂኡ? ሓልዮት ዶ ኣይኮነን? ብግብሩ ዝፍለጥ ዘይረአ ባህሪኡ። እዚ ኸዓ እቲ ናይ ዘለኣለም ሓይሉን መለኮቱን ኣጸቢቑ ይረአ። ጸቢቑ ይረአ። ጸቢቑ፣ ኣጸቢቑ ይረአ። ስብሓት ንስሙ ይኹን። ግናኸ ኢሉ ሽዑ፣ ኣንታ ዓመፀኛ፣ ስማዕ፣ ግናኸ ንኣምላኽ እናፈለጥዎስ በይናይ ብፍጥረቱ ቢሎም ሕልንኦም ይነግሮም፣ ዕለታዊ ተግባሮም ይነግሮም፣ ፍጥረት ተመርመሩ ይነግሮም፣ እቲ ተራ ሰብ ጓሳ ዝበሃል እኳ ዝርዳኣሉ ናይ ኣምላኽ ምህላው ዝፈልጠሉ ኣእምሮ ኣሎ። ኣንኳይ ዶ እቲ ተመራሚረ ቴሌስኮፕ፣ ማይክሮስኮፕ ክብል ዝውዕል፣ ስቴቶስኮፕ፣ ቴሌስኮፕ፣ ማይክሮስኮፕ ክብል ዝውዕል፣ whoever he is፣ ግናኸ ንኣምላኽ እናፈለጥዎስ ከም ኣምላኽ ገይሮም ስለ ዘየኽበርዎ። ኣምላኽ መዓስ እዩ ዝኸብር? ፍቓዱ ክንገብር ከለና ሓደ፣ ብመንገዱ ክንመላለስ ከለና ክልተ። ካብዚ ኩሉ ተበጊስና ድማ ናይቲ ኩሉ ዝፈጠርካ እግዚኣብሔር ዓብዪ ኢኻ እናበልካ ምስጋና ምሃብ፣ ክብሪ ምሃብ ንኣምላኽ የኽብሮ። ስለ ዘየኽበርዎን ዘየመስገንዎን ብሓሳቦም ከንቱ ኾኑ። እንታይ እቲ ኸንቱነት? እንታይ እቲ ኸንቱነት? ተግባርካ ኸንቱ እንዲ እቲ ቤት ፅሕፈትካን ትትመሃረሉ ቤት ትምህርትን ዘንፀባርቕ፣ ማኪና ሒዝካያ ዘለኻ ተንፀባርቕ፣ ገጽካን ክዳውንትኻን ተንፀባርቕ፣ ናብ ውሽጥኻ እንተኣትየኸ ሕሱር፣ ተግባርካ ሕሱር፣ ሓሳብካ ሕሱር፣ ነውራም፣ ፈኩስ፣ ቀሊል። እንታይ እቲ ሓሳቦም ከንቱ ኢሉካ ዘሎ? ስለ ዘየመስገንዎን ብሓሳቦም ከንቱ ኾኑ። እዚ ከንቱ ክገልጾ ከሎ እንታይ እዩ? ኣብ ኤፌሶን 4ይ ምዕራፍ 17፣ እምበኣርሲ ከምቲ ኣህዛብ ብናይ ከንቱ ሓሳቦም ዝመላለስዎ፣ እቲ ሓሳቦም ኣብ ተግባር ኢኻ ትሪኦ። ኣበይ ርኢኻኒ ንዓይ ከምኡ ትብል ኣለኻ? ተግባርካ ይምስክረልካ። ናይቲ ሓሳብካ ነፀብራቕ ዶ ኣይኮነን ተግባርካ? Your deeds are the reflection of your thoughts. እምበኣርሲ ከምቲ ኣህዛብ ብናይ ከንቱ ሓሳቦም ዝመላለስዎ ከይትመላለሱ እዚ እብል ብጎይታኡ ንምስክር ኣለኹ ኢልዎም ነሰብ ኤፌሶን፣ ነቶም ወንጌል ተቐቢሎም ካብ ብልሽውነት፣ ካብ ከንቱነት፣ ካብ ጥፍኣት ናብ ጎይታ ዝተመልሱ ብወንጌል። ንሳቶም እቶም ኣህዛብ ብሰሪ ትሪ ልቦም። እንታይ ኮይኑ ተሪሩ ልቦም? ኣትሪሮም እንተኮይኖም መን ኣትሪርዎም? ንዓመፁ፣ ንዓመፁ፣ ንዓመፁ ይዕምፅዎ። ትዕምፆ። ስለምንታይ ይተርር ሓደ ነገር? ዝኾነ ነገር ከተትሮ ተደሊኻ ክትዕምፆ ኣለካ። ካብቲ ባህርያዊ ነገራቱ ኣውፂእካ ብጥበብካ ከም ዝተርር ክትገብሮሲ ትኽእል ኢኻ። ካብቲ ባህርያዊ ናብርኡ ብዝተፈላለየ ኬሚካል ድዩ፣ ብሓዊ ድዩ፣ ብዝተፈላለየ ማይ ድዩ፣ ገለ ጌርካ ከተትሮ ትኽእል ኢኻ። ሰብ ድማ ጥዑይ ሕልና ዘለዎ ኮይኑ እዩ ተፈጢሩ። ብሓጢኣት፣ ብዓመፅ፣ ብገለ ገይሩ ነቲ ሕልንኡ እናዓመፀ፣ ነቲ ሓሳቡ ግደፍ እናበሎ እናጠሓሰ ልቡ የትሮ። ብሰሪ ትሪ ልቦምን ኢሉካ፣ ብሰሪ እቲ ኣባታቶም ዘሎ ድንቁርናን ናይ ኣምላኽ ብርሃን፣ ናይ ወንጌል ብርሃን፣ ናይ ሓቂ ቃል ስለ ዘይሰምዑ ዘበራብሮም። እንታይ ድንቁርና? እቲ ቀዳማይ ትሪ ልቢ፣ እቲ ካልኣይ ድንቁርና፣ እቲ ሳልሳይ ከ? ብሰሪ እቲ ኣባታቶም ዘሎ ድንቁርናን ኣእምሮኦም ጸልሚቱ። ኣብ ሮሜ ከምኡ ኢሉካ ኣለኩ። ብሓሳቦም ከንቱ ኾኑ፣ እቲ ዘየስተውዕል ልቦም እውን ጸልመተ እኮ ኢሉካ። ብሓሳባቶም ከንቱ ኾኑ፣ እቲ ዘየስተውዕል ልቦም ድማ፣ እቲ ዘስተውዕል ኣይበለካን። ምኽንያቱ ከተስተውዕለሉ ትኽእል ዝነበረ ምምርማር ዓፂኻ፣ ዓፂኻ፣ ዓፃፂኻ፣ ዓሚፅካ፣ ዓማሚፅካ፣ ፀቒጥካ፣ ፀቓቒጥካ ኣጥፊእካዮ ኢኻ። ዓመፀኛ ክትሕተት ኢኻ፣ ክትሕተት ኢኺ፣ ክትሕተት ኢኻ ብለካ ኣሎ። ለባማት ኢና እናበሉ ንርእሶም ከዓ ከም ሓደ ስልጡናት፣ ምሁራት፣ ለባማት። ኣብየት ኣታ ናብ ውሽጥኻ ናብቲ ሓሳብካ እቶ፣ ተግባርካ ረኣዮ። ዓርቢ ዓርቢ እንታይ ትገብር? ወይ ካብ ቀዳመ ሰንበት ወፃኢ እንታይ ትገብር? ካብ ገዛኻ ወፃኢ ኣታ መንእሰይ፣ ካብ ስድራኻ ወፃኢ እንታይ ትገብር? ስማዕ፣ ኣስተውዕል። ለባማት ኢና እናበሉ ዓሸው ንኽብርቲ ዘይሓልፍ ኣምላኽ ናብ ምስሊ ሓላፊ ሰብን ኣዕዋፍን ኣርባዕተ መሓውር ዘለዎም እንስሳን ለመም ንዝብል ለወጥዎ። ገሊኦም ገንዘብ የምልኹ፣ ገሊኦም ኣእዋም የምልኹ፣ ገሊኦም ኣኽራን የምልኹ። ሰብ ኣብ ዘመን ስልጣነ ሲ ብሳተላይት ብኩሉ ተኸቢቡ ከሎ ሰብ ናብ ሓደ ብዕንጨይቲ ተሰርሐ ከይዱ የምልኽ። ኣብ ህንዲ እንተኸይድካ ከምኡ ኣሎ። ቡድሃ ዝበሃል ከምልኹ ትረኽቡ። ሕልንኦም ዘይምቹእ ከሎ፣ ንሕልና ዘይምቹእ ከሎ መፅሓፍቶም ቅተል ኣጥፍእ እናበለ ከሎ ዝእዘዝዎ ኣንጻር እቲ ሕልና ዝኸይድ ሓሶት መፅሓፍቲ ዝኣምኑ ሸይ ናብ ዝብል ዝመስል ለወጥዎ። ምስ ለወጥዎ ኣምላኽ ስቕ ብሎ፣ ስቕ ብለካ። ማኪና እንዲኻ ተምልኽ ገሊኻ። ኣምላኽ ከዓ እንተ ደኣ ዘየምልኽካ ገለ ከተምልኽ ኣለካ። ገለ ኣብ ገለስ ክትውከል ኣለካ። ኣብ ገለስ ክትፅጋዕ ኣለካ። ንኣብነት ኣብ ባንዴራታት እንተሪእና ሲ ናይ ባንዴራታት ናይ ምልክቶም ዝገብርዎ ገሊኡ ንስሪ፣ ገሊኡ ድቢ፣ ገሊኡ ነብሪ፣ ገሊኡ ሰይፊ። ኣብ መኻይን ዘሎ ስማት ብምሉኡ። ስለዚ ማኪናኻ ከተምልኻ ትኽእል ኢኻ። እቲ ዝረአ ዝጭበጥ ቀደም ዕንጨይቲ ጸሪብካ እዩ ነይሩ። ሕጂ ግን ብዝተፈላለየ መልክዕ ዝገዝኣካ ማለት እኮ እዩ። ዝእውደካ፣ ዘፍርሃካ ማለት እዩ። ካልእ ዘፍርሃካ ባዕልኻ ትፈጥር። ቀይዲ በተኽ እንተኾንካ ሲ ሓራ ዝኾንካ ከይመስለካ፣ ነውራም ሕሱር ባርያ ስለ ዝኾንካ ካብቲ ኣቲኻዮ ዘለኻ ክትወፅእ ኣይትኽእልን። You can't። ስለዚ ኣሕሊፉ በካ እግዚኣብሔር እንታይ ይገብር? ቁፅሪ 24፣ እቲ ሓቂ ኣምላኽ ናብ ሓሶት ስለ ዝለወጥዎ፣ ፈጣሪ ከሎ ፍጡር ስለ ዘምለኹ፣ ንፈጣሪ ብፍጥረቱ ክበፅሕዎ እናተገበአ፣ ንሱ ንዘለኣለም እተባረኸ ኢሉ ትሕት ኢሉ ስግድ ኣቢሉ ሓሊፉ ጳውሎስ ኣሜን ኢሉስ ንፍጡር ስለ ዘምለኹ ዘገልገሉ ኣምላኽ ስጋ ሓድሕዶም። በስመ ኣብ። ነውሪ፣ ነውሪ። ስጋ ሓድሕዶም ካሕስሩ ንትምኒት ልቦም ኣሕሊፉ ንርኽሰት ሃቦም። ስለዚ ኣምላኽ ንዘነውር ፍትወት ኣሕሊፉ ሃቦም። ደቂ ኣንስትዮኦም ነቲ ናይ ባህሪ ተራኽበን ናብ ናይ ዘይባህሪ ለወጦ። እቶም ተባዕትዮ እውን ከምኡ እቲ ናይ ባህሪ ምርኻብ ጓል ኣንስተይቲ ሓዲጎም ኣብ ንሓድዶም ብትምኒት ረሰኑ። ሰብኡት ኣብ ሰብኡት ነውሪ ገበሩ። ግቡእ ዓስቢ ስሕተቶም ከዓ ኣብ ርእሶም ተቐበሉ። ሕጂ ካብ ግሊ ሓሊፉ ናብ ሰበ ስልጣናት መፂኡ። በዓል ቢደን ነውራማት ፋ በኢየሱስ። ነዚ ዘተባብዑ፣ ነዚ ፍቓድ ዝህቡ ደቂ ዲያብሎስ፣ ደቂ ጥፍኣት፣ ኣእምሮኦም ጠፍአ፣ ንጥፉእ ህዝቢ ዝመርሑ ካልኦት ከ ብዘሎ ኤውሮጳ፣ ብዘሎ ኣሜሪካ፣ ብዘሎ ዓለም። ስማዕ፣ ኣምላኽ ስለ ዝተቆጣዓካ ኢኻ ኣብኡ ወዲቕካ። ነቲ ሓቂ ስለ ዝጸቐጥካዮ እዩ ነቲ ብፍጥረቱ ዝዛረብ እግዚኣብሔር። እግዚኣብሔር ተመስገነ ይኹን። ቁፅሪ 25፣ ከምቲ ንኣምላኽ ኣብ ፍልጠቶም ክሕዝዎ ዘየቋፀርዎ ኣምላኽ ከዓ ዘይንቡር፣ ኣታ ዘይንቡር ይብለካ ኣለኹ፣ እዚ ዘይንቡር ክገብሩ ንሕሱር ኣእምሮ ኣሕሊፋ። ዘይንቡር ንቡር ድዩ? ሰብኣይ ንሰበይቲ ንቡር እዩ። ተባዕታይ ንኣንስታይ ንቡር እዩ። ንቡር እዚ ነውራም ወዲ ጥፍኣት መሰል ኢልካ ትዛረብ ፋ ብሽም የሱስ። ስለዚ ሓደ ኢኻ ንርእስኻ ትብላ ዘለኻ፣ ግን እግዚኣብሔር ረሲ ዓመፀኛ ኢሉካ ኣሎ። ባ እዚ ካብ ፈለጥካ ኣምላኽ ፍጥረት እንተ ደኣ ክሒድካዮ ኣምላኽ ምድሓን ክትክሕዶ ድማ ናይ ግዲ እዩ። ምክንያቱ እቲ ኣምላኽ ፍጥረት እዩ፣ ንሱ ኣምላኽ ምድሓን። The God of creation is at the same time the God of salvation። ስለዚ ኢኻ ንምድሓንን ንወንጌልን ትጻረር። ዓመፀኛ ብድልየትካ ክትከይድ ስለ ትደሊ። ረሲ ክገልጾ ከሎ ኣብ ክልተ እዩ ዝኽፈል። ናይ ኣሕዛብ ረሲ ፍጥረታት እናረኣየ ሕልንኡ እናወቐሶ ጥሒሱ ዝኸይድ እዩ። ናይ ኣይሁዳዊ ረሲ ግን ምስናይ ፍጥረት፣ ምስናይ ሕልና ቃል ኣምላኽ ከዓ ስለ ዘለዎ እዩ። ዝገደደ ፍርዲ ከዓ እዩ ዝቕበል። ስማዕ፣ ስማዕ፣ ስማዕ። መዝሙረ ዳዊት 50 ከምዚ ይብል። መዝሙረ ዳዊት 50 ከምዚ ዝብል ቃል ተጻሒፉ ኣሎ ብዛዕባ እቲ ረሲእ። ቁጽሪ 16 ክሳብ 21 ዘሎ። ኣምላኽ ግና ንረሲእ ከምዚ ይብሎ፣ ኣታ ተግሳጽ ኣይትጸልእ፣ ተግሳጽ ይጸልእ። ሎሚ ኣይተንክፈኒ እዩ ሰብ። ክትገንሖ ኣይትኽእልን ኢኻ። መሰል መሰል ኢሎም እዮም እዞም ጓሓፍ። መሰልካ ትርሓቕ። ስማዕ፣ ኣታ ተግሳጽ ኣይትጸልእ፣ ቃላተይ እውን ድሕሪኻ ትድርቢ። ከመይ ጌርካ ኢኻ ስርዓታተይ ትነግር ኢልዎ። ንኺዳነይ እውን ብኣፍካ ተውስኦ። ሰራቒ ምስ ረኢኻ ምስኡ ሓበርካ፣ ክፍልኻ እውን ምስ ኣመንዝራታት ነበረ። ኣፍካ ንኽፉእ ፈነኻዮ፣ መልሓስካ ጥበራ ትፍሕስ፣ ተቐሚጥካ ንሓውኻ ትሓምዮ፣ ንወድንኻ ተነውሮ ኣለኻ። እዚ እናገበርካ ኣነስ ቅበልኩልካ እዩ። ከማኻ ዝኾንኩ ይመሲሉካ። እምበር ረሲእ እምበር ክሓዲ የለን። ክሓዲ ኢኻ ንስኻ። ስለምንታይ ትኽሕድከ? ኣብ መዝሙረ ዳዊት ትምልስ ኢለ ክልተ ምዕራፍ ከንብብ። ኣብ ምዕራፍ 14 እንታይ ይብል? ከምዚ ይብል፣ ዓሻ ብልቡ ኣምላኽ የልቦን ይብል። ብሓሳብካ ኣምላኽ የልቦን። ስለምንታይ? ብልሽዋት እዮም። ፍንፉን ግብሪ ገበሩ፣ ሓደ እኳ ሰናይ ዝገብር የለን። ፍንፉን ግብሪ ንኽትገብር ጥራይ ካልእ ዕላማ ይብልካ። ኣብ 53 ከዓ ተመሳሳሊ ከምኡ ተዛሪቡ ኣሎ። ኣብ 53 ተመሳሳሊ እቲ ቃል እንተንበብኩሞ ጽቡቕ እዩ። እግዚኣብሔር ተመስገነ ይኹን። እምበር እቲ ኣምላኽ ፍጥረት ንሱ ኣምላኽ ምድሓን እዩ። The God of creation is the God of salvation. If you deny the God of creation, you are denying the God of salvation. ምኽንያቱ እቲ ፍጥረት ዝፈጠረ ንሱ እዩ፣ ስጋ ለቢሱ መጺኡ፣ የሱስ ክርስቶስ ከዓ ይበሃል። ምእንቲ ርእሱ እዩ ፈጢርዎ። ኩሉ ብእኡን ንዕኡን እዩ። ስለዚ ፍጥረት ብሓጢኣት ካብኡ ምስ ሸፈተ ንኸድሕኖ ድማ ደሙ ከፊሉ መጺኡ እሞ፣ if you deny the God of creation, you are denying the God of salvation. እዚ ወደ ሓንካ ክንቅጽሎ ኢና። ኣምላኽ ተመስገነ ይኹን።